ሰላምታና ተቐበሉ። ፈነውና ምክታል ትርከቡ ዝኽርኩም ተዓዘብትና ከመይ ትውዕሉ? ሎም ረቡዕ 3 ጥሪ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብዴ። ንምክታልኩም ብኽብሪ እናዓደምኩ ፈለማ ኣርእስተ ዜና። ኤርትራውያን ነበርቲ ሕቡራት ኢማራት ዓረብ ቀዳማይ ፌስቲቫሎም ብልዑል ማዕረግ ኣካይዶም። ብዝተፈላለየ ሞያታት ስልጠና ደቂ ኣንስትዮ ኣባላት እዚ ምዕራብ ተመሪቐን። ኣብ ንዞባ ውርደት ሸፈነ ክታበትን ተሳታፍነት ኣብ መኣዲ ትምህርትን ዕቤት ኣርእዩ። ፈረንሳ ኤምባሲ ኣብ ከተማ ኒያሚ ኒጀር ከም ዝዓፀወት ብወግዒ ኣፍሊጣ። ኣሜሪካን እስራኤል ንምድጋፍ ኣብ ማእከላይ ባሕሪ ልኢኻታ ንጸንሐት ዓርሞሽሽ መርከብ ውግእ ስሒባታ። መንግስቲ ኣውስትራልያ ብሃገሩ ዝተኸስተ ዕልቕልቕ ህጹጽ ናይ እዋን ሓደጋ ድንጋጌ ኣውጁ። ዝርዝር ዜና። ኣብ ዝተፈላለዩ ሃገራት ዝነብሩ ኤርትራውያን ባህሎምን መንነቶምን ምዕቃብን ምስ ሃገሮም ዘለዎም ዝምድና ንምድልዳልን ዓመት መጽ ፌስቲቫል ከም ዝውድቡ ዝፍለጥ እዩ። ከም ኣካል ናይዚ ብሕቡራት ኢማራት ዓረብ ዝነብሩ ኤርትራውያን ቀዳማይ ፌስቲቫሎም ብልዑል ማዕረግ ኣካይዶም ኣለዉ። ካብቲ ቦታ ንዝበጻሓና ጸብጻብ ኣርሴማ ኣስመሮም ከተቕርቦ እያ። ቀዳማይ ፌስቲቫል ኤርትራውያን ነበርቲ ሕቡራት ኢማራት ዓረብ ብ30ን 31ን ታሕሳስ ኣብ ዱባይ ብልዑል ድምቀት ተኻይዶም። እቲ ካብ መላእ ሕቡራት ኢማራት ዓረብ ዝመጹ ኤርትራውያን ዝተሳተፍዎን ብሓላፊ ውድባዊ ጉዳያት ግደፍ ኣቶ ዩሱፍ ሳይቕ ዝተኸፍተን ሃገራዊ ምትእኽኻብ፣ ባህላዊ መሰናድኦታት፣ ምርኢት ኣልባሳት፣ ሴሚናር ኣብ ህልው ኩነታትን ካልእ ትሕዝቶን ዘጠቓልለ ነይሮም። ኣቦ ወንበር ማሕበረኮም ኤርትራውያን ኣብ ዱባይን ሰሜን ኢማራትን ኣቶ ዑመር ማሕሙድ ኣብ ዘስምዖ መደረ፣ ሃገራውያን በዓላትናን ፌስቲቫላትናን ጥምረትናን ሓድነትናን እነንጸባርቐሎምን እነደልድለሎምን፣ ኣብ ስደት ዝተወልዱ መንእሰያትና ድማ ብፍላይ ምስ ባህሎምን ክብርታቶምን ዝላለዩሎምን መንነቶም ዘስተማቕሩሎምን ኣገደስቲ መድረኻት ከም ዝኾኑ ብምጥቃስ፣ ኣብ መጻኢ ብዝሰፍሐን ዝበለጸን ኣገባብ ንምክያዱ ማሕበረኮም ዓቲቡ ክሰርሓሉ ምዃኑ ኣረጋጊጾም። ፈጻሚት ጉዳያት ኤምባሲ ኤርትራ ኣብ ሕቡራት ኢማራት ዓረብ ወይዘሮ ስዒዳ መሓመድ ጣሃ፣ ኣካያዲ ስራሕ ጠቕላሊ ቆንስል ኤርትራ ኣብ ዱባይ ኣቶ መሓመድ ማሕሙድ ሰሊም፣ ከምኡውን ሓላፊ ህዝባውን ኮማውን ጉዳያት ኣብ ሕቡራት ኢማራት ዓረብ ኣቶ ተስፉ ገብረትንሳኤ ኣብ ዝተረኽብሉ፣ ሓላፊ ውድባዊ ጉዳያት ህዝባዊ ግንባር ንዲሞክራስን ፍትሕን ኣቶ ዩሱፍ ሳይቕ፣ ኣብ ህልው ኩነታት ሃገር ብመንጽር ዞባዊ ምዕባለታትን ኣህጉራዊ ኩነታትን ዝምልከት ሰፊሕ መግለጺ ኣቕሪቡን ካብ ተሳተፍቲ ንዝቐረበሉ ሕቶታት መሊሱን። ቀዳማይ ፌስቲቫል ኤርትራውያን ነበርቲ ሕቡራት ኢማራት ዓረብ ብክኢላ ቅዲ ኣልባሳት ኤርትራዊት ፈሪዳ ደግለል ተዳልዩ ብጉጅለ መንእሰያት ሓድነት ብዝቐረበ ንባህላዊ ኣልባሳትን ኣለባብሳን ብሄራት ኤርትራ ዘንጸባርቕ ውዕውዕ ምርኢት፣ ከምኡውን ካብ ኤርትራ ዝኸደት ወናማት ስነ ጥበባውያን ዝሓቖፈት ጉጅለ ባህሊ ብዘቕረበቶ ሙዚቃዊ መሰናድኦ ደሚቑ ነይሩ። ብምውሃድ ሃማደኤን እዚ ምዕራብን ኣብ ዝተወደበ ሞያዊ ስልጠናታት ዝተሳተፋ ካብ ዝተፈላለዩ ኣህዱታት እዚ ምዕራብ ዝተዋፅኣ 59 ደቂ ኣንስትዮ ብ2 ጥሪ ተመሪቐን። እቲ ንሰለስተ ዋርሕ ዝቐጸለ ስልጠና ቴክኖሎጂ ኮምፒውተርን ሴክሬታርያል ሳይንስን ዘጠቓለለ ኮይኑ፣ ኣብ ውልቃዊ ብቕዓት ሰልጠንትን ንጥፈታት ኣብያተ ጽሕፈት ኣህዱታት ሓይልታት ምክልኻልን ልዑል ኣስተዋጽኦ ከም ዘለዎ ይእመን። ኣብ ባረንቱ ብዝተገብረ ስነ ስርዓት መመረቕታ ሓላፊ ጨንፈር ሃማደኤ ዞባ ጋሽ ባርካ ወይዘሮ ይሕደጋ ዮሃንስ፣ እቲ ስልጠና ኣካል ናይቲ ሞያዊ ዓቕሚ ደቂ ኣንስትዮ ብምዕባይ ኣበርክቶኦን ንምዕዛዝ ዝካየድ ጻዕሪ ከም ዝኾነ ብምጥቃስ፣ ነቲ መደብ ንምዕዋት ብእዚ ምዕራብ ንዝተገብረ ደገፍን ልዑል ተቐባልነት ሰልጠንትን ኣመስጊና። ፕሬዚደንት ሃማደኤ ወይዘሮ ተካ ተስፋ ሚካኤል ድማ ኣብ ዝተፈላለዩ ሃገራዊ ዕማማት ንዝተዋፈራ ደቂ ኣንስትዮ ሞያዊ ስልጠናታት ብምሃብ ብቕዓተን ክብ ብምባል ኣበርክቶኦን ዝዓዘሉ ባይታ ምፍጣር ካብ ቀዳምነታት ማሕበር ከም ዝኾነ ገሊጻ። ሓለቓ ስታፍ እዚ ምዕራብ ብርጌደር ጀነራል ፀሃይ መኮነን ኣብ ዘመሓላለፎ መልእኽቲ፣ ሞያዊ ስልጠና ኣብ ዝተፈላለየ ጽፍሕን ዓይነት ስራሕን ዝርከቡ ዜጋታት ማዕረ ረብሓ ስለ ዘለዎ ምስ ሃማደኤ ብምውሃድ እቲ መደብ ክትግበር ከም ተወሰነ ብምሕባር፣ ኣብ መጻኢ ተመሳሳሊ ስልጠናታት ክውደብ ምዃኑ ኣፍሊጡ። ኣብ ንኡስ ዞባ ቁርደት ሸፈነ ክታበትን ተሳታፍነት ኣብ መኣዲ ትምህርትን መጠናዊ ዕቤት ከም ዘርኣየ ምሕዳር እቲ ንኡስ ዞባ ብዘካየዶ ገምጋም ተገሊጹ። ወኪል ኤሪና ሓጅ ሜጀር ዘዳለዎ ጸብጻብ ሰሚር ጀማል ከቕርቦ እዩ። ኣብ ንኡስ ዞባ ኣቑርደት ሸፈነ ክታበትን ተሳታፍነት ኣብ መኣዲ ትምህርትን ዕቤት ከም ዘርኣየ ምምሕዳርቲ ንኡስ ዞባ ኣብ ዘካየዶ ግምጋም ተገሊጹ። ኣብቲ ኣኼባ ኣብ ጽላታት ሕርሻ፣ ማሕበራዊ ኣገልግሎት፣ ጥዕናን ትምህርትን ከምኡውን ኣብ ልምዓታዊ መደባት ብሓፈሻ ዝነበረ ብልጫታትን ብድሆታትን ዘተኮረ ጸብጻባት ቀሪቡን ተዘትዩሉን። ብመሰረቲ ጸብጻባት ኣብ ኣገልግሎት ጥዕና፣ ክትትል ነፍሰ ጾራትን ቁጽሪ ናይተን ኣብ ትካላት ጥዕና ዝገላገላን ክውስኽ እንከሎ፣ ሸፈነ ክታበት 100 ሚእታዊት ከም ዝበጽሐ፣ ኣብ ዓመተ ትምህርቲ 2022-2023 ቁጽሪ ተምሃሮ ብ13 ሚእታዊት ከም ዝዓበየ፣ ከምኡውን ቁጽሪ ተምሃሮ ኣብ ማእከላይ ደረጃ ኣብ ግምት ብምእታው ክልተ ናይ መባእታ ኣብያተ ትምህርቲ ናብ ማእከላይ ደረጃ ከም ዝዓበያ ክፍለጥ ተኻኢሉ። ኣብ መዳይ ሕርሻ ድማ ሓረስቶት እኹል ቅድመ ምድላው ብምግባር ኣብ እዋኑ እኳ እንተሓረሱ ክራማት ድኹም ብምንባሩ እቶትን ትሕዝቶ መጋሃጫታትን ድኹም ከም ዝኾነ፣ ኣንበጣ ገረብ ድማ ኣብ ሃብቲ ገረብ ጉድኣት ከም ዘወረደ ተገሊጹ። ኣመሓዳሪ ንኡስ ዞባ ኣቑርደት ኣቶ ኢሳቅ ጥዑም ኣብ ዝሃቦ ቃል፣ ተሳትፎ ህዝቢ ኣብ ምዕዋት ዝተተግበሩ መደባት ብምምጓስ፣ ምጽጋን መስመራት ረሳሕ ፈሳሲ፣ ቢዶንታት ጓሓፍን ጎደናታትን ኣቑርደት፣ ምህናጽ ዘመናዊ መሕረዲ ስጋ፣ ምዕቃብ ሓመድን ማይን፣ ምግታእ ብርሰት ኣግራብን ካብቶም ኣብ 2024 ክትግበሩ ተታሒዞም ዘለዉ መደባት ምዃኖም ሓቢሩ። ተሳተፍቲ ብወገኖም፣ ጽበት ክፍልታት ሆስፒታል ኣቑርደት ፍታሕ ክናደየሉ፣ ዝኣረጉ ሻምብቆታት መስመር ማይ ከተማ ኣቑርደት ብሓድሽ ክትክኡ ዝብልን ካልእን ርእይቶታት ኣቕሪቦም። ኣሃዱ ሕግን ስርዓትን ከተማ ከረን ምስ ናይ ስራሕ መሻርክቲ ብምውሃድ ኣድማዒ ቁጽራዊ ስራሓት ከም ዘካየደ ገሊጹ። ሓላፍቲ ኣሃዱ ኣቶ ክብረኣብ እንድርያስ ንኤሪና ዝሃቦ ሓበሬታ፣ ምቁጽጻር ዕዳጋታት፣ ስርዓት ከተማ፣ ጽሬት ከተማን ቃጸሎን ካብ ቀንዲ ንጥፈታቶም ከም ዝኾነ ብምጥቃስ፣ ነዚ ብብቕዓት ንምትግባር ምስ ኣካላት ንግዲ፣ ፖሊስ፣ ጥዕና፣ ጸጥታ፣ ከባቢ፣ ቱሪዝምን ካልኦትን ተዋሂዶም ከም ዝሰርሑ ኣብሪሆም። ኣብ 2023 ኣብ 991 ትካላት ቁጽራዊ ስራሓት ከም ዘካየዱ፣ ጉድለት ዝተረኽበን 507 ካብአን ድማ ከከም ክብደት ናይቲ ጉዳይ ገለ ብገንዘብ ክቕጽዓ እንከለዋ፣ ገለ ድማ ናይ ምዕሻግ ስጉምቲ ከም ተወስደለን ሓቢሮም። ኣቶ ክብረኣብ ኣስዒቡ፣ ካብ ትካላት ዝተኣከበ ዕለቱ ዝወደቐ ሃለኽቲ ነገራት፣ ብሕጊ ዝተኸልከለ ፌስታላትን ካልእን መሻርክቲ ኣካላት ኣብ ዝተረኽብሉ ከም ተቓጸለ ብምሕባር፣ ኣብ ጎደናታት ክሽየጥ ዝተረኽበ ዘይሕጋዊ መድሃኒታት እንስሳ ከኣ ንኽውጋን ንክፍሊ ሕጋጋትን ቁጽርን ሚኒስትሪ ሕርሻ ከም ተረከበ ኣብሪሁ። ኣብዚ ዓመት እዚ መጠኑ ዝተፈላለየ 32 ቃጸሎታት ከም ዘጋጠመን ብኣሃዱ መጥፋእቲ ሓዊ ኣብ እዋኑ ንምቁጽጻሩ ከም ተኻእለን ብምሕባር፣ ጎደናታት ከተማ ዘጻውቡን ዝዓጽዉን ንኣሽቱ ነጋዶ ተኸታቲልካ ምእላይ፣ ኣብ ዘይምልከቶም ንጥፈት ዝዋስኡ ነጋዶ ምቁጽጻር፣ ጽሬት ከተማ ምሕላውን ምውሓስን፣ ከምኡውን ምርግጋጽ ብቕዓት ወሃብቲ ኣገልግሎት ትካላት ካብቲ ብእወታ ዝግምገም ምዃኑ ኣነጺሮም። ሓላፊ ኣሃዱ ጽሬት ከተማ ኣቶ ዓብዱ ሓሰብ ረቢ ብግድኡ፣ ጽሬት ከተማ ከረን ንምሕላውን ምውሓስን ብሰራሕተኛታት ጽሬት ቀጻሊ ከም ዝካየድ ብምጥቃስ፣ መንገዲ ምምሕዳራት ከባቢ ዝውደብ ሰሙናዊ ወፍራታት ድማ ኣብዚ መዳይ እዚ ዓቢ ኣስተዋጽኦ ከም ዘለዎ ሓቢሩ። ኣብ ዝተፈላለዩ ከባቢታት ሃገርና ብደረጃ ኮም ብውልቂ ብትካላት ብተሳተፍቲ ወፍሪ ተምሃሮ ንልምዓት መደባት ምግራብ ከም ዝካየድ ዝፍለጥ እዩ። ከም መቐጸልታ ናይዚ፣ ኣብ ንኡስ ዞባ ሰንዓፈ ተራ ነበርቲ ምምሕዳራት ከባቢ ጎሎ ምግራብን ምዕቃብን መበቆላውያን ኣግራብን ተመጒሱ። ወኪል ኤሪና መሓመድ ኣይፍራሕ ብመልክዕ ጸብጻብ ዘዳለዎ ትሕዝቶ ኣሎ፣ ሻም ተወልደ ከቕርቦ እዩ። ንኡስ ዞባ ሰንዓፈ ተራ ነበርቲ ምምሕዳር ከባቢ ጎሎ ኣብ ምግራብን ምዕቃብ መበቆላውያን ኣግራብን ተመጒሱ። ክንክንን ሓለዋን ኣግራብ ብመንግስቲ ኣብ ዝተመደቡን ዝተመዘዙን ውሱናት ሰባት ጥራይ ከይተሓጽረ፣ ሓባራውን ኮማዊ መልክዕ ዝሓዘ ንክኸውን ብዝለዓለ ይሰርሑ ከም ዘለዉ ዝሓበረ ኣመሓዳሪ እቲ ምምሕዳር ከባቢ ኣቶ ዓብደላ ኣሕመድ፣ ሓሓሊፉ ዝረአ ፈልስታት ኣብ ዝተተኽሎ ጥሪት ምፍናው፣ ከምኡውን ኣብ ሕዙእ ከባቢታት ብዘይ ኣገባብ ኣግራብ ምቑራጽ ንምግታእ ንቑሕ ምክትታል ይግበር ከም ዘሎ ገሊጹ። ምግራብ ብጽቡቕ እዩ ዝኸይድ ዘሎ። ምግራብ ጥራይ ዘይኮነ፣ እቲ ዝጸንሐ ባህርያዊ ገረብ ምስኡ ምሕላው። ስለዚ ገረብ ህይወት ስለ ዝኾነ፣ ብዘይ ገረብ ክንነብር ስለ ዘይንኽእል፣ ህዝቢ ምስራሕ ጥራይ ዘይኮነስ፣ ነቲ ገረብ ህይወት ምዃኑ ንኽፈልጥ ዝግበር ጎስጋሳትን መርኣያ ዝኸውን ነገራትን ብዙሕ እዩ ዘካይድ ዘሎ። ሕጂ ብሓደ ሓላዊ ጌርካ ገረብ ክሕሎ ስለ ዘይክእል፣ ህዝቢ ኣፍልጦ ሃልይዎ፣ ገረብ ናቱ ህይወት ምዃኑ ፈሊጡ ክገርብን ክከናኸንን ከም ዘለዎ ንምግባር ሓያል ጻዕሪ ተኻይዱ። ሕጂ ሓለውቲ ብስም እኳ እንተለዎ፣ ብህዝቢ እዩ ዝሕሎ። ዓመታዊ ዝተኸልዎ ዓሰርተታት ኣሽሓት ፈልስታት ጸዲቑ ነቲ ከባቢ ሓምላይ ምሽፋኑ ንተበግሶ ህዝቢ እቲ ከባቢ ከም ዘበረኾ ዝሓበረ ኣቶ ዓብደላ፣ ኣብ ግዜ ወራር ወያነ ዝበረሱ መበቆላውያን ኣግራብ ንምስሳን ዕቱብ ስጉምታት ይውሰድ ከም ዘሎ ሓቢሩ። እዚ ቦታ እዚ ናይ ገረብ ቦታ፣ ጽሕዲ፣ ኣውሊዕ፣ ካልእ ዝተፈላለየ ዓበይቲ ኣግራብ ዝነበሮ ዱር ዝነበረ ቦታ እዩ። ከም ዝበልኩኻ ብኲናት፣ ካብ ግዜ ሃይለ ስላሴ ጀሚርካ ደርጊ እንደገና ኣብ ሳልሳይ ወራር እዚ ቦታ እዚ ወያነ ሒዝዎ ስለ ዝነበረ፣ 9 ወርሒ ከኣ ኣብዚ ኮፍ ስለ ዝበለ፣ ኣብ መዓልቲ 60 መኪና እንዳጸዓነ እዩ ወሲድዎ። ሕጂ ኣባዲምዎ ገዲፉ። ሕጂ ንሕና ንዑ ንምምላስ፣ ንዑ መሊስና ነቲ መሬትና ናብ ንቡር፣ ናብቲ ቀደም ዝነበሮ ክንመልሶ ኢና ንጽዕር ዘለና። ክኢላ ልምዓት ኣግራብ ኣቶ ግርማይ ስዩም ብወገኑ፣ ውጽኢት ናይቲ ብነበርቲ ምምሕዳር ከባቢ ጎሎ ዝዕመም ዘሎ መደባት ምግራብን ምክንኻንን ኣብ ባይታ ደሚቑ ከም ዝረአ ብምሕባር፣ መጠን ምጽዳቕ ናይቲ ኣብ 2023 ዝተተኽለ ፈልስታት ኣግራብ 95 ሚእታዊት ከም ዝነበረ ኣረዲኡ። ኣብዚ ከባቢና ከም ኣብነት ጌርና ንወስዳ ጎሎ ትበሃል ቦታ፣ ካብ 2019 ጀሚራ ስጋዕ እዛ ሕጂ ዘለናዮ ዕለት እናገረበት እያ ትኸይድ ዘላ። እንሪኦ ዘለና ውፅኢት ድማ ውፅኢታዊ እዩ። 95 ካብ ሚእቲ ኣብ 2023 ጥራይ ጸዲቑ ኣሎ። እዚ ዘረድአካ እንታይ እዩ? እቶም ህዝቢ ነቒሖምሉ፣ ተረዲእዎም፣ ናቶም ምዃኑ ኣሚኖም ይሕልውዎ፣ ይከናኸንዎ፣ ይዕቅብዎ። ኩሉ እዚ ስለ ዘማልኡ፣ ኩሉ ስለ ዘማልኡ እዚ ውፅኢት እዚ ክንርኢ ንኽእል ኣለና። ምምስራት ዓዳዊ መደበር ፈልሲ ነቲ ስራሕ ድፍኢት ዝፈጥር ምዃኑ ጠቒሱ ድማ፣ ፍረ ብምዝራእ መበቆላውያን ኣግራብ ንምስሳን መደብ ከም ዘሎ ብምሕባር፣ ንተገዳስነት ነበርቲ ሞጊሱ። ካብ ቤት ጽሕፈት ሕርሻ ንኡስ ዞባ ሰንዓፈ ኣቶ ተስፋሁነይ ባርያጋብር ብወገኑ፣ ንኣገዳስነት ሃብቲ ገረብ ኣብ ምክልኻል ፍግረ መሬት ብምጥቃስ፣ ነበርቲ ምምሕዳር ከባቢ ጎሎ ዘሰላስሎ ዘሎ ንጥፈታት ብኻልኦት ክሰዓብ ተማሕጺኑ። ንዓድታት መልሒዳጋ፣ ጎሎ፣ ኣጋራን መርደብን ዝጥርንፍ ምምሕዳር ከባቢ ጎሎ፣ ካብ ከተማ ሰንዓፈ ንሸነኽ ምብራቕ 12 ኪሎ ሜተር ርሒቑ ይርከብ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ፈረንሳ ኤምባሲኣ ኣብ ከተማ ኒያሚ ኒጀር ከም ዝዓጸወት ትማሊ 2 ጥሪ ብወግዒ ኣፍሊጣ። ምኽንያት ምዕጻው ናይቲ ኤምባሲ ኣብ መንጎ ክልቲኤን ሃገራት ፈጢሩ ምስ ዘሎ ዘይምቅዳው ምትእስሳር ከም ዘለዎ እዩ ዝግለጽ ዘሎ። ኣብ ኒጀር ልዕሊ 1500 ኣባላት ሰራዊት ኣዋፊራ ዝጸንሐት ፈረንሳ፣ ብትእዛዝ መንግስታ ምዕራብ ኣፍሪቃዊት ሃገር ክሳብ 22 ታሕሳስ 2023 ከም ዝሰሓበቶ ይዝከር። ፈረንሳ ብወርሒ ሓምለ 2023 ኣብ ኒጀር ንዝተኻየደ ዕልዋ ብትሪ ድሕሪ ምቅዋማ፣ መንጎ ክልቲኤን ሃገራት ምትፍናን ከም ዝሰዓበ ዝፍለጥ ኮይኑ፣ ኒጀር ምስታ ኤውሮጳዊት ሃገር ንዝጸንሓ ወታደራውን ጸጥታውን ዝምድና ከም ዝሰረዘቶ ይፍለጥ። ኒጀር ጥራይ ዘይኮነት፣ ካልኦት ሃገራት ምዕራብ ኣፍሪቃ እውን ምስ ፈረንሳ ዝጸንሐን ዝምድና ናይ ምብታኽ ተመሳሳሊ ስጉምቲ ይወስዳ ከም ዘለዋ ይፍለጥ። በዚ ድማ ፈረንሳ ኣብቲ ዞባ ዝጸንሓ ባይታን ጽልዋን ካብ 2023 እናብቅዐ ከም ዝመጸ ይጥቀስ። ፈረንሳ ኣብ ዞባ ምዕራብ ኣፍሪቃ ከተካይዶ ዝጸንሐት ወታደራዊ ወፍሪ ብቐንዱ ጸጋታት ንምዝማት ዝዓለመ ምዃኑ ናይ ቀረባ ተዓዘብቲ ይሕብሩ። ኣሜሪካ ንእስራኤል ንምድጋፍ ኣብ ማእከላይ ባሕሪ ዋፊራታ ዝጸንሐት ነፈርቲ ትስከም ዓርሞሽሽ መርከብ ውግእ ከም ዝሰሓበት ኣፍሊጣ። ስጉምቲ እስራኤል ኣሽሓት ኣባላት ሰራዊታ ካብ ወሽመጥ ቃዛ ክተውጽእ ድሕሪ ምውሳና እዩ ዝስዕብ ዘሎ። ምኽንያት ናይቲ ኣሜሪካ ዝወሰደቶ ስጉምቲ ብንጹር እኳ እንተዘይተገልጸ፣ ብኻልኦት መራኽብ ውግእ ንምትካእ መደብ ከም ዘሎ ግና ይሕበር። ንእስራኤል ዓመታዊ ብገምጋም ልዕሊ 4 ቢልዮን ዶላር ዝዋግኡ ወታደራዊ ደገፍ ክትገብር ዝጸንሐት ኣሜሪካ፣ ደብዳብ ወሽመጥ ቃዛ ብ7 ጥቅምቲ ካብ ዝጅምር ንደሓር ጥራይ ልዕሊ 14 ቢልዮን ዶላር ዝግመት ወታደራዊ ሓገዝ ከም ዝገበረትላ ጸብጻባት ይሕብሩ። እስራኤል ነቲ ኣብ መዓልታት ክትዛዝሞ ምዃና ትገልጾ ዝነበረት ውግእ ወሽመጥ ቃዛ ኣብዚ ዓመት እዚ ክቕጽል ከም ዝኽእል እያ ትሕብር ዘላ። በዚ ድማ መሰረታዊ ወታደራዊ ዳግመ ስርርዕ ከም ዘድልያ ወታደራውያን ክኢላታት ይጠቕሱ። እዚ ከምዚ ኢሉ እንከሎ፣ እስራኤል ኣብ ከተማ ቤይሩት ሊባኖስ ብዘካየደቶ ደብዳብ ምክትል ሓላፊ ፖለቲካዊ ቤት ጽሕፈት ሓማስ ዝርከቦም ብውሕዱ ሸውዓተ ሰባት ከም እተቐትሉ ተቓሊሑ። በቲ ስጉምቲ ዝተቖጥዑ ምንቅስቓሳት ሓማስን ሕዝቡላህን እስራኤል ከቢድ ዋጋ ክትከፍለሉ ምዃና ኣጠንቂቖም ኣለዉ። መንግስቲ ኣውስትራልያ ኣብ ሰፊሕ ክፋል ሃገሩ ብዝተኸስተ ብርቱዕ ዕልቕልቕ ህጹጽ ናይ እዋን ሓደጋ ድንጋጌ ኣዊጁ። ብሰንኪ እቲ ባህርያዊ ሓደጋ ምብራቓዊ ሸነኽ ኣውስትራልያ ሕልፊ ካልእ ከባቢታት ከም ተሃስየ ሰብ መዚ እታ ሃገር ኣፍሊጦም። ክፍላተ ሃገር ኒው ሳውዝ ዌልስን ኩዊንስላንድን ከቢድ ንዋታዊ ዕንወት ከም ዝወረደን እዩ ዝግለጽ ዘሎ። መንግስቲ ኣውስትራልያ በቲ ሓደጋ ንዝተሃስዩ ወገናት ንምርዳእ ዝካየድ ስራሕ ክሕይል ኣዚዙ ኣሎ። ኣውስትራልያ ብሳዕቤናት ክሊማዊ ምዝባል ብኸቢድ ካብ ዝህሰያ ዘለዋ ሃገራት ምዃና ጸብጻባት የረድኡ። ኣብታ ሃገር ብዝኽሰት ተደጋጋሚ ሓደጋታት ባርዕ መሮር ሰብኣዊ፣ ንዋታውን ኣከባብያውን ክሳራታት ከም ዝወርድ እውን ይጥቀስ። መሰጋገሪ መንግስቲ ጫድ ንመራሒ ተቃዋሚ ፖለቲካዊ ሰልፊ ነበር ሳክሰስ ማሳራ ቀዳማይ ሚኒስተር ገይሩ መዚዝዎ። እቲ ሓድሽ ቀዳማይ ሚኒስተር ነታ ሃገር ኣብዚ ናይ መሰጋገሪ እዋን ከም ዝመርሓ ዋና ጸሓፊ ጉዳያት ፕሬዚደንት ጫድ ብ2 ጥሪ ገሊጹ። መንግስቲ ጫድ ነዚ ስጉምቲ ዝወስድ ዘሎ ኣብ ቅዋም እታ ሃገር ምምሕያሽ ክግበር ኣብ ምዝዛም 2023 ዝተኻየደ ረፈረንደም ልዕሊ 86 ሚእታዊት ድምጺ ህዝቢ ድሕሪ ምርካቡ እዩ። መንግስቲ ጫድ ዝተኣታቶ ዘሎ ለውጢ ነቲ ዝመጽእ ዓመት ክካየድ ተወጢኑ ዘሎ ሃገራዊ ምርጫ ምስግጋር ስልጣን ናብ ሲቪላዊ ምምሕዳርን ባይታ ዘጣጥሕ ምዃኑ እዩ ዝገልጽ ዘሎ። በዚ ስጉምቲ ጫድ ሰላማዊ ዝኾነ ምስግጋር ስልጣን ከም ተካየድ ዘተኣማምን ምዃኑ ምስ ዞባ ቅርበት ዘለዎም ይሕብሩ ኣለዉ። ፕሬዚደንት ጫድ ነበር እድሪስ ደቢ ኣብ 2021 ኣንጻር ተቃወምቲ ጉጅለታት ኣብ ዝካየድ ዝነበረ ኲናት ድሕሪ ምቕታሉ መሪሕነት ሃገሩ ዝተቐበለ ብወዱ መሓመድ እድሪስ ደቢ ዝምራሕ ወታደራዊ ጉጅለ ንቅዋማዊ መስርሕ እታ ሃገር ብምውንዛፍ ንባይቶ እታ ሃገር ከም ዝበተኖ ይዝከር። ኣብ ማእከላይ ኣፍሪቃ ትርከብ ጫድ ኣብ 1960 ካብ ፈረንሳ ናጽነታ ካብ ትጓናጸፍ ንደሓር ግዳማዊ ምትእትታው ዝመንቀሊኡ ተኸታታሊ ዕልዋታት መንግስትን ግጭት ሕድሕድን ከም ተኻየደላ ዝጠቕሱ ጸብጻባት እዚ ንምዕባለኣ ሓሊኹ ሒዝዎ ምጽንሑ የረድኡ። ኣብ ኣህጉራዊ መዕርፎ ነፈርቲ ቶክዮ ጃፓን ዘጋጠመ ሓደጋ ግጭት ክልተ ነፈርቲ ሰብኣውን ንዋታውን ክሳራታት ከም ዝወረደ ንሰብ መዚ እታ ሃገር ብምጥቃስ ማዕከናት ዜና ኣቃሊሐን። እቲ ግጭት ኣብ መንጎ 400 ሰባት ኣሳፊራ ትዓልብ ዝነበረት ነፋሪትን ኣብቲ መዕርፎ ነፈርቲ ደው ኢላ ዝነበረት ንእሽተይ ነፋሪትን ከም ዘጋጠመ ተገሊጹ። በቲ ሓደጋ ኣብታ ንእሽተይ ነፋሪት ዝነበሩ ሓሙሽተ ሰባት ክሞቱ እንከለዉ፣ ኣብ ተሳፈርቲ ናይታ ብሰንኪ እቲ ሓደጋ ባርዕ ዘጋጠማ ህዝቢ ትመላለስ ነፋሪት ግን ዝኾነ ጉድኣት ከም ዘይወረደ ሰብ መዚ ሲቪላዊ ድሕነት ጃፓን ሓቢሮም። ጠንቂ ናይቲ ሓደጋ ንምጽራይ መርመራታት ይካየድ ከም ዘሎ እቶም ሰብ መዚ ኣረዲኦም። እስራኤል ትማሊ 2 ጥሪ ብሰዓታት ንግሆ ኣብ ልዕሊ ወታደራዊ ዒላማታት መንግስቲ ሶርያ ደብዳብ ከም ዝፈጸመት ኣፍሊጣ። እቲ ስጉምቲ መልሰ ግብሪ ናይቲ ብ1 ጥሪ ምሸት ካብ መሬት ሶርያ ዝተኻየደ መጥቃዕቲ ሮኬታት ከም ዝኾነ ኣፈኛ ሚኒስትሪ ምክልኻል እስራኤል ሓቢሩ። መጥቃዕቲ እስራኤል ኣብ ወሰናስን ደማስቆ ኣብ ዝርከብ ወታደራዊ ዒላማታት ከፊላዊ ንዋታዊ ዕንወት ከም ዝወረደ ዝጠቐሰ መንግስቲ ሶርያ፣ ንመብዛሕትኡ ካብቲ እስራኤል ዝወንጨፈቶ ሚሳይላት ዒላምኡ ከይወቕዐ ከም ዝብርዓኑ ኣነጺሩ። እስራኤል ግጭት ወሽመጥ ጋዛ ብ7 ጥቅምቲ 2023 ካብ ዝውላዕ ንደሓር ኣብ ልዕሊ ዒላማታት ሰራዊት ሶርያን ኣብ ሶርያ ተደኪኑ ዘሎ መዓስከራት ኢራንን ሊባኖሳዊ ምንቅስቓስ ሕዝቡላህን እተካይዶ ደብዳብ ኣሐይላቶ ከም ዘላ ጸብጻባት የነጽሩ። ኣብ ጎድኒ መንግስቲ ሶርያ ተሰሊፋ ዘላ ኢራን መጥቃዕትታት እስራኤል ደው ክብል ብተደጋጋሚ ከተጠንቅቕ ምጽንሓ እዩ ዝግለጽ። ንሎሚ ረቡዕ 3 ጥሪ ፍርቂ መዓልትን ፈረቓን ዝተዳለወ ዜና መሰናድኦ ንምዝዛም ቀንዲ ነጥብታቱ ክንደግመልኩም። ኤርትራውያን ነበርቲ ሕቡራት ኢማራት ዓረብ ቀዳማይ ፌስቲቫሎም ብልዑል ማዕረግ ኣካይዶም። ብዝተፈላለየ ሞያታት ዝሰልጠና ደቂ ኣንስትዮ ኣባላት እዚ ምዕራብ ተመሪቐን። ኣብ ንኡስ ዞባ ቁርደት ሸፈነ ክታበትን ተሳታፍነት ኣብ መኣዲ ትምህርትን ዕቤት ኣርእዩ። ፈረንሳ ኤምባሲ ኣብ ከተማ ኒያሚ ኒጀር ከም ዝዓጸወት ብወግዒ ኣፍሊጣ። ኣሜሪካ ንእስራኤል ንምድጋፍ ኣብ ማእከላይ ባሕሪ ልኢኻታ ንጸንሐት ዓርሞሽሽ መርከብ ውግእ ስሒባታ። መንግስቲ ኣውስትራልያ ኣብ ሃገሩ ብዝተኸስተ ዕልቕልቕ ህጹጽ ናይ እዋን ሓደጋ ድንጋጌ ኣዊጁ። ባርከ ዝኽርኩም ተዓዘብቲ፣ ነዚ ሰዓት ዝተዳለወ ዜና መሰናድኦ ኣብዚ ተዛዚሙ ኣሎ። ስለምክትታልኩም ነመስግን። ብወገንና ብሩኽ መዓልቲ እዩ።